እንታይ ኢና ንሰምዕ ኣለና? መሰረት እንተ ኮይኑ ኣብ ውሽጢ ዩጋንዳ ሓደ ዓቢ ሓደጋ ኣጋጢሙ ውዒሉ። እዚ ዘጋጠመ ናይ ባስ ሓደጋ ድማ ከባቢ ንልዕሊ 60 ሰብን ልዕሊኡን ዝኸውን ህይወት ሰብ ከም ዝወሰደ እውን ተፈሊጡ። ብገዛእ ርእሱ ደው ክብል ዘይከኣለ ሰብ ኣብ ኣውራጃ ይሕባእ፣ ብሽም ህዝቢ ይሽቅጥ፣ ሰራየ ዓደይ ሓማሴን ዓደይ ይብል። ከምኡ እውን እዚኦም ጥራይ ኣይኮኑን። ጸራሪባ ሰላም ልቢ መን ይማርኽ። እታ ጓል ሃገረይ ጥዕምቲ ሓላል ዘይስልቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ንዓይ በዲልኒ ዘሎ እሳ ኣይኮነትን፣ ንዓይ በዲልኒ ዘሎ እሱ ይኮን፣ ትጽቢታተይ እዩ። ዓለም እኮ ናታ ሕጊ ኣለዋ፣ በቲ ናታ ሕጊ ኢና ንኸይድ፣ ንሕና ንሰማምዓ። እዚ ወሪድካ ዘሎ ኩነታትከ ሓደ ካብቲ ኣብ ዓለም ከጋጥም ዝኽእል ነገር እዩ ኢልካ ንነብስኻ እምና። ኣብ መጨረሽትኡ ርግጸኛ እየ ካብኡ ከም ትገላገል። ግን እንታይ ኢኻ ትኸውን? ንስምዒትካ ምለኮም፣ ንስምዒትካ ተቖጻጸሮም። እንተ ኽኢልካ ጸሓፎ እቲ ዝስምዓካ። ጸሓፎ። ንሰብ ኩሉ ከይትነግሮ ከይነግረልካ። ትኣምኖ ተረኺብካ ንገር፣ ተደይኮነ ጸሓፎ። እቲ ዝስምዓካ ስምዒታት ዋላ ኣውድዮ መሊእካ እውን መሊስካ ስምዓዮ። እስከ ኣንታ ልብኻ ተሰበርካ፣ ኣንታ ተገደፍካ ተጠለምካ፣ ኣብቲ እዋንቲ ዝነበረ ስምዒትን ሕጅን ሓደ ኣይኮነን። ሕጂ ደኣ በሊልካ እንድዩ፣ ሕጂ ደኣ ረሲዕካዮ እንዲኻ። ምኽንያቱ ኣብታ ግዝያዊ ስምዒት ቀዋሚ ውሳነ ዘይምውሳድካ ጠቒምካ እዩ። ሚልካ፣ ከመይ ሓዲርኪ? ኦ፣ ስማዕኒ እንዶ። ሳዕሲዕ ዶ ከመዝግበካ? ይስዕስዕ እንደ ዘለኹ ዋላ ከይተመዝገብኩ። ኖ፣ ኖ፣ ሳዕሳዕ ትኸውን። ኣብ ጉጅለ ባህሊ ተመዝጊብካ ትምህርቲ ከኣ ትውስኸሉ። ትምህርቲ ተወሲካሉ ደኣ ይባላሸወካ እንዶ ኢሎሞ። ኖ፣ ኖ፣ ኣይባላሸወካን እዩ። ንስኻ ናይ ሳዕስዒት ዝንባለ ኣለካ። ንስኺ ከ ምስ በዓል ባባ ድዩ ዝንባለኺ? ኣነ ምሽ እዚ ንዓካ ዘረባ ግደፎ ኢለካ። እዚኣስ ናተይ እያ። ሕጂ ተረስዓኒ እሞ ሓደ መሓዛይ ኣሎ ናይ ትልሂት ጉጅለ ባህሊ ዘለዎ። ናብኡ ዶ ክወስደካ? እሞ ምስ ዓካት ዶ ክመያየጥ? ኦሮማይ፣ ዓካት ዝብል ሕማም እንድዩ ኣትይካ። እምበር ዓካት እኮ ብኣኺ ዝመጸ ሓሳብ ዝድግፎ ይመስለኒ። ሰሚዕካኒ፣ እዚ ጉዳይ ምስ ማማኻ ኢኻ ትማኸረሉ። ብቐዳማይ ምሾ ክረምታዊ ትምህርቲ ከእትወካ ኢልኪ ነዴኺ ንገራ ኢልክኒ። ደሓን ምስ ዓካት ተረዳዲእኹም ሓዲኡ ግበሩ ኢላሃኒ። ንሳ እውን ኣይጥዕይትን እያ። ዓሶ መርዝና ኣለዋ። ናይ ሽጋራ ገለ ተለክ ባራይና። እንታይ? ናይ ቁርሲ ገለመታት እንታለክ ዘሎ። ጥያ ዲኹም? ንጎም ርእሲ ጠላት ኣዋስ ልምኑ። ሰረም ዳሬት በሎ። ዋ፣ ስምዓኒ፣ ሰብ ኩሉ ግዜ ኣይትቕበልካኒ። ሰሪሖም ትበልዓኹም ሕሸ። ኣቲ ኸይዲ እንዳ ኸይዲ። ኢለ ብቻላ በሮ ኣኹንክላ፣ ናይ ስራሕ ምልክታ ኣብዚ ትጠቃሕረ። ወይ፣ ሴዳ ብልሓት ይቆሪ። ማርያ ቴሬዛ ኮይና ዘላ። ኩሉ ሰዓት ወላ መስል። እዚ ብንፉዕ ሰጣይ ኢኻ ተውፅኦ ነቲ ስጋ፣ ተረዲእካ? ብንፉዕ ሰጣይ ምስ ኣውፃእካ ብዙሕ ሓዊ ተህርሞን ኢኻ። ቁሩብ ኢኻ ብሓዊ ሽወያ ኢኻ በስ፣ ሽወያ፣ ሽወያ ምስ ጸልዎ፣ ቁሩብ ዝህብ ምስ በለ፣ እንጀራ ጌርካ። ብባኒ፣ ብባኒ። ብርባዕተ ጣይታ፣ ኣታ ወዲ፣ ብርባዕተ ጣይታ። ብርባዕተ ጣይታ ይስምዖ። ብርባዕተ ጣይታ። እዚ ኸሪ ኸይዲ፣ ኸይዲ። ኣይነ፣ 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 ኣይነ። ዋ! ከስኪስካ፣ ከስኪስካ። ኣብሲልካ። ሓንቲ ኢኻ ሓይልካ ዘሊለ ገለ ገለ። ኣየና። ግና ፐርሰዴኖ እዩ ክበስል ዘለዎ። ፐርሰዴኖ። ብዘይ ጉዕ እሞ ዋጋ የብሉን። ሕቑ፣ ሕቑ፣ ሕቑ። እዚኣ ትላ። ኣይዛረብ። ብዙሕ ዶ ጠጠው ኢልና? ጠጠው ኢልና ድሓቀይ? ንኸይድ። ንኸይድ፣ ሓቂ። ራይ በል ዓምና። ራይ። ተቐማጦ ጀርመን፣ ንተቐማጦ ጀርመን እያ እዛ ቪድዮ። ተቐማጦ ጀርመን ሲንግል ዝኾንካ ማለት እዩ። ሰለስተ ደቂ ሓትነይ ኣብ ኤርትራ ኣለዋ፣ ኣብ ኣዲስ ኣበባ ኣለዋ። ሕጂ እየን መፂአን ካብ ኤርትራ። ኣብ ኣዲስ ኣበባ ኣለዋ። ዝኾነ ኣላይ ዝሕውል ገለ የብለንን ማለት እዩ። ሕጂ ሰለስተ እየን፣ ሓንቲ ንእሽተይ ጓል 18 ዓመት፣ እታ ማእከለይቲ 21 ዓመት፣ እታ ዓባይ ከኣ 24 እያ ጌራ ማለት እዩ። ሕጂ ብውሽጢ ጽሕፈለይ ትኽእል ኢኻ ንዓይ፣ ዝመረጽካዮ ኣቦ ደቅኻ ሰበይቲ ክትገብራ ትኽእል ኢኻ። ግን እዚ ክብለካ ከለኹ ካብታ ዝመረጽካያ ሕራይ ትብለካ ትሰማምዑ፣ ካብኣ ክትኣልያ ኢኻ፣ ፕሮሰስ ጌርካ እውን ከተውጽኣ ኢኻ። ስጋዕ ኣፍታ ኢድካ ትርከብ ባዕልኻ ትኣልያ ኢኻ። እዚ ትሰማማዕ ተኾንካ ብውሽጢ ክትጽሕፈለይ ትኽእል ኢኻ። ናይ ጀርመን ጥራይ እያ። ናይ ጀርመን እያ ፍቂዳና ንዓይ። ናይ ጀርመን ጥራይ ኢኻ ትብለና ማለት እዩ። ናይ ጀርመን ጥራይ እየ ከራኽበን ዝኽእል ኣነ። ናይ ካሊእ ሃገር ከራኽበን ኣይክእልን እየ። ናይ ጀርመን ብውሽጢ ጽሑፈለይ ትበሉ ኢኹም ንዓይ። ሲንግል ዝኾንኩም ግን፣ ሲንግል ጥራይ። ከም ጋዜጠኛ ነሽነሽን ከም ተቐማጢ ጀርመንን ኣጠቓልል ኣቢለ እንድየ መልሲ ክህብ መጽየ። መጀመርያ ናይ ጀርመን ስለምንታይ ተመሪጾም እንተ ደኣ ኢልና፣ ናይ ጀርመን ንፉዓት ስለ ዝኾኑ፣ እቲ ፕሮሰስ ከኣ ነዊሕ ዓመት ስለ ዝወስድ፣ እዚ ኸኣ፣ እቲ ፕሮሰስ እንዳተጸበያ ከለዋ 6 ዓመት፣ 7 ዓመት ምስ ደቂ ሓትንኡ ተጸጊዑ ክብልዓለይ። ክብልዓለይ እዩ ደሊኹዋ። ቁጽሪ 1 ክብልዓለይ ኢልና ኣለና። ቁጽሪ 2፣ ስማዕ እንዶ ብሩኽ ዘርኢ፣ ከማጣርካ ክእል እየ፣ ብዙሓት ኣለዉ፣ ግን ኣብዚ መጽኤን ከ ኣይጠልማን ድየን? ኣብዚ መጽኤን ተጠለማኸ? እወ፣ እታ ኩሊት ትሕጃ ክረክባ ክእላ ድየን? ኩሊተን ትሕጃ ገይረን ዘረክባ እንተ ደኣ ኮይነን፣ ኣነ እንተ ደኣ ጠሊመካ፣ ኩሊተይ ትሸጣ፣ ዕዳኻ ትመልስ ዝብላ እንተ ደኣ ኮይነን፣ ክነማጽእ ንኽእል ኢና። ሳልሳይ ኣማራጺ ዝሓወይ፣ ካብ ምስ ደቂ ሓትነኻ ተጸጊዕኻ ትበልዕ፣ ንስኻ ኣብ ጀርመን ኣወዳት ነይሮምሲ ናብ ጓል ዝተቐየሩ ኣለውና። እወ፣ ደሓን ሽም ኣይንጥቀስ። ኣለውና። ኣወዳት ነይሮም ኣብ ጀርመን ናብ ጓል ዝተቐየሩ ኣለውና። ክነራኽበካ ዶ ምስኦም ዝሓወይ? ፕሮሰስ ገይረን ከምጻኻ። እወ። ናብ ናይ መጨረሽታ መልእኽቲ ክኣቱ። ስምዓ፣ እተን ብሕጂ ኮነ እተን ቅድሚ ሕጂ ናብ ጀርመን ዘሎ ወዲ ዝተመርዓኽን፣ ናይ መጨረሽታ መልእኽቲ ናባኽን ኣለኒ። ስምዓ እዘን ኣሕዋተይ መዓረይ። ኣብ ጀርመን መጺኺ ንዝተመርዓወኪ ወዲ ክትጠልምዮ ኣይፍቀደክን። ስለዚ ኣብኡ ከይደ ክጠልሞ እየ ዝብል ኣተሓሳስባ ክጠፍእ ክኽእል ኣለዎ። ኣብ ጀርመን መጺኺ ኣይኮነን ዶ ክትጠልምዮ፣ ወላ ክትመቲ ኣይነፍቅደልክን ኢና። ኣይኮነን ዶ ጠሊምክዮ ናብ ካልእ ወዲ ክትከዲ፣ ሜትኪ ናብ ዓዲ ዝግሄር ክትከዲ ከማን ኣይነፍቅደልክን ኢና። ምናልባት ጽሕፍቶ ናይ ኣቦይ ዝጊ ኮይኑ፣ መዓልትኺ ኣኺላ እንተ ሜትኪ ኸኣ፣ ንእሽቶ ሓፍትኺ መጺኣ እታ ሓዳር ክትቅጽሎ እያ። እወ፣ እዚ ኩሉ ዓመታት ተጸቢኻ እሞ ዝበሃል የለን። ኣፍሊጥካ እያ። ኣፍሊጥካ ድያ? ላይክ ኣይትረስዑ፣ ሸር ኣይትረስዑ። እወ፣ እንታይ ዓይነት ጸዊት እዎ። ኣየሳእለና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ብገዛእ ርእሱ ደው ክብል ዘይከኣለ ሰብ ኣብ ኣውራጃ ይሕባእ፣ ብሽም ህዝቢ ይሽቅጥ፣ ሰራየ ዓደይ ሓማሴን ዓደይ ይብል። ኖ፣ ኣነ ሜሮን ተኽለ ሰንበት ይበሃል። እዝን እዝን ኢልካ ክትዛረብ ዘይትኽእል ተኾንካ ኣብ ኣውራጃ ኢኻ ትሕባእ። ኣውራጃ መሕብኢ ናይ ዝሓመቑ ሰባት እዩ። ሰባት ኩሉ ግዜ ኣብ ጸቢብ መንገዲ ምሕባእ እዮም ዝፈትዉ። ናይ ብሓቂ ንህዝቢ ከበሳ ነዚ ሰለስተ ኣውራጃ ዝሓሊ ሰብ ተሎ ግን፣ ንኣብነት እዚ ሰለስተ ኣውራጃ በቲ ሓፈሻዊ መግለጺ ብምንታይ ክትፈልዮ ትኽእል? ሓደ ወዲ ሰንዓፈን፣ ሓደ ወዲ ደቀ ባሕርን፣ ሓደ ወዲ መንደፈራን እንታይ ይፈልዮም? ብጀካ ኣተሓሳስቦም። በየናይ ዓጽሚ፣ በየናይ ዓሌት ትፈልዮም? ዓጽሚ እንድሕር ክትፍትሽ ደሊኻ፣ ናብ ኣዳምን ሄዋንን ክትከይድ ኣለካ። ተዘይኮይኑ ግን ዓጽመይን ዓጽሚ ሓደ ኣብ ሰገነይቲ ተወሊዱ ዝዓበየን በየናይ DNA ኢኻ ነቲ ወዲ ሰገነይቲ፣ ወዲ ኣውራጃይ ትብሎ ዘለኻ፣ ነቲ ወዲ መንደፈራ ድማ ዘይወዲ ኣውራጃ ኢልካ ትንጽሎ ዘለኻ? ሓደ ሰብ ካብቲ ኢቮሉሽን እንድሕር ገለ ሰብ ፍልቀቱ ደው ደበለ ሰብ ኣሎ። ከመይ ጌራ ሓንቲ ጓል ሓደ ወዲ መጺኦም ዓዲ ሙሉእ ይጸርፉ? ከመይ ጌርካ ብድፍረት ህዝቢ ሰራየ ትጸርፍ? ብድፍረት ህዝቢ ሓማሴን ትጸርፍ? ብድፍረት ህዝቢ ኣኮሎግዛይ ትጸርፍ? ኣይትጸርፍን ኢኻ ኖርማሊ ሓደ ጥዑይ ሰብ ተኾንካ። ግን ሎሚ እቲ ዝጻረፍ፣ እቲ ዝንዕቕ፣ እቲ ዘዋርድ ንሱ ርእሲ ኩሎም ኮይኑ። ኩሉ ኣብ ኤሮጳ እንዳነበረ ነብሱ ኢዳ ኣብ ቀዳማይ ዓለም ዘሎ እምበር ኣተሓሳስብኡ 100 ዓመት ንድሕሪት እዩ ዘሎ። ጽባሕ ንግሆ ኣብዚ ህዝቢ እዚ፣ ነዚ ህዝቢ እዚ ጽባሕ ንግሆ ድሕሪ እዚ ዘሎ ስርዓት ከይቀስን ሰላም ገይሩ ዓዱ ከይሃንጽ፣ እዚ መንእሰይ እዚ ንሓድሕዱ ከይቀስን ናይ ኣውራጃ ዝመስል ግጭት እንዳፈጠርካ ሰራየ ሓማሴን ዝብሉ ጸብደላት ኣጉባዝ ተፈጢሮም። ጎበዝ ከመይ ገይሩ ኣውራጃ ይብል? ጎበዝ ኣውራጃ ይብል? ኣብ መበል 21 ክፍለ ዘመን ጠላዕ ጎበዝሲ ኣውራጃ ኢሉ ንኻልኦት ኣውራጃ ይጸርፍ። ቁናኖ ኣደይን ቁናኖ ኣዲኡንሲ ያኢ ኣደይን ኣዲኡን ጠጠው ተቢልካየን። ብምንታይ ክፈልየን ይኽእል ነዲኡን ነደይን? ሰብ በተሓሳስብኡ ንዓለም ብዘለዎ ኣጠማምታ ደኣ እምበር ብዓዱ ኣይኮነን ዝምዘን። ግን ጽሉል ዝስምዓሉ፣ ጽሉል ቁም ነገር ዝሕሰበሉ ዘመን ኣርኪብና። ሎሚ ጭንቀት ዘለዎም ሰባት ካብ ገዝኦም ወፂኦም ማሕበራዊ ሚድያ ከፊቶም ህዝቢ የባዕዱ፣ እቲ ህዝቢ ድማ ይስዕቦም። እዚ ድማ እንታይ ዘርእየካ? ጥፍኣት፣ ማዕረ ክንደይ ናብ ጥፍኣት ቀረባ ከም ዘለና እዩ ዘርእየካ። ከመይ ገይሩ ሓፋሽ ብጽሉል ይምራሕ? እቲ ህዝቢ ውድቀቱ መዓስ ኢኻ ትፈልጦ? ጽሉላን ክመርሕዎ ምስ ጀመሩ። ዕዉር ንዕዉር ክመርሖ ኣይክእልን እዩ። እንተፈቲኖም ድማ ክልቲኦም ኣብ ጉድጓድ እዮም ዝኣትዉ። ኣብ ዓድና ግን ብፍላይ ኣብ ዲያስፖራ ዕዉር ንዕዉር እዩ ዝመርሖ። ካልእ ወላ ሓደ የለን። ብዙሕ ኣይኮንኩን። ኬፍ ትህበካ ዶና? ኣብ ቲክቶክ ኬፍ ትህበካ ዶና? ኬፍ ትህበኒ ዶና። ሰበይቲ ክትከውን ነይርዋ ገለ ትብላ ዶና። ኣብ ቲክቶክ የላ። ኬፍ ትህበካ ዶና የለን፣ ካብዘን ምሳኻ ደኣ ኣትዋ ገለ። ከምዚ ምሽ ርኢኻ ገለ ኩሉ ነገራት ምስ ስጠካ ትሕበካ ገለ ጓል። ያ ንኽረውን ደስ ትብላ እያ፣ ወላ ንስኺ ሕጂ ደስ ትብል ያ ንግዛዊ ማለት። እዋ፣ ንዓይ? ያ ከምኡ ማለት ንኩለን ሲ ያ ኣነ ደስ ይብለኒ፣ ወላ ምሳይ ዝኣትዋ ያ ከምዚ ክዕለን ከሎ ገለ በል ገስ ይምስጣን እየን፣ ከምዚ ኬፍ ይበኒ ንግዛዊ። ንግዛዊ። ያ። ደስ ይብለካ ኣነ ወላ። ያ። ኣነ ወላስ ንግዛዊ እየ ደስ ይብለካ። ያ ደስ ትብልኒ ያ፣ ኦፍ ኮርስ። ማንክ ደንባቕ። ኪድ ክፉእ። ኣነ ልመስልስ ንግዛዊት? ዋ፣ ንምንታይ ደኣ ደለኺ? እሞ ኣነ ደኣ እሞ ከመይ ገይረ ሓዳር ገብረልኪ? ማለት ከመይ ገይረ ገብረልኪ ማለት ከመይ ገይረ ሓዳር ትገብሩ? ናይ ኣነ ሙደይ ጓል ናይ ግዛዊ ዓለም ክሪኣ ጥራይ ደሊ ምስ ዝኾነት ጓል ዓለመይ ክርኢ ያው። እሞ ምሳይ ትሪኣ ዓለምካ? ያ፣ ናይ ኣነ ኩሉ እቲ ስጋ ክጥዕመ የደሊ። ዝተፈላለየ ስጋ እዩ ደስ ዝብለኒ። ያ። ክንደይ ድንግል ረኺብካ ኣለኻ ኣብ ህይወትካ ምሉእ? ባዕ ዘለኻዮ ዕድመሲ ክንደይ ድንግልና ረኺብካ ኣለኻ? ዋ፣ እዛ ሕቶስ ከባድ እያ እንድዒ። ዕላልኪ ኣይጸላእኩዎን ሲላ። ብጣዕሚ ጥዑም ዕላል ኣለኪ። ኦ ማይ ጋድ። ካበይ ዓዲ ኢኻ መጺእካልካኒ? ላስ ቬጋስ። ላስ ቬጋስ። ጽቡቕ እዩ ቬጋስ ምሽ? ያ፣ ያ። እዛ ዓዲ ግን ብጣዕሚ ጸቕጢ ገይሩ ሎማዓንቲ። ግድን ባጽዕ እንድዩ። ባጽዕ ሃሩር እዩ። ያ፣ ላስ ቬጋስ ብጣዕሚ ሆት። ሃሩር እያ። ሆት፣ ሆት። ገለ ምስላ ኣላ ግን ኣብ ቬጋስ፣ ከምዚ ኣብ ቬጋስ ዝተገብረ። ነ፣ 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 ኣነ ብዙሕ ምስላ ኣይርእን እየ። ሰብ ምቕታል ጥራይ እየ ዝፈቱ። ጋርቤጅ ዝኾነ ሰብ ጣዕ፣ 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 ጣዕ። ገርመኪ። እሱ ኣብዚ ምስ መጻኹ ግን ኩሉ ነገር ኣሕዲገዮ። ያ፣ ማለትሲ ህይወተይ ከመዓራሪ ደልየ። መን እሞ ሽመይ ኢልካኒ? ሓይሎም። ሓየሎም። ሓይሎም። ያ፣ ሓይሎም እየ። ሶ፣ ድሕሪ ነዊሕ ዓመታት መጽየ ኢንጆይ ይገብር። ደሓን እየ። ሕጂ ምናልባት ግን ምሸት እንድሕር ፍሪ ኮንኪ ቁም ነገር መዕለልና ኣሎ። ጽቡቕ። ቁም ነገር ትረኣየልካ፣ ኣነ እውን ጓል ባጽዕ እየ። ኣብዚ እየ ዝቕመጥ። ኦ ማይ ጋድ፣ ታንክስ፣ ታንክስ ጋድ፣ ታንክስ ጋድ። ገርመኪ፣ ከበሳ ፈቲነ ኣይኮነለየን። መታሕት ፈቲነ ኣይኮነለየን። መዓስ ማለት እዩ? ኣብዚ 6 ወርሒ። ኦ፣ 6 ወርሒ ድኻ ጌርካ ኣብዚ ዓዲ? ያ፣ ያ። ሶ፣ ኣብ ማእከል ከተማ ኣስመራ ፈቲነ ኣይኮነለየን። ሶ፣ ናይ ባጽዕ ይጥዕም ይኸውን። ደቂ ባጽዕ ከዓ ጨውጨው ኢኽን ትጥዕማ፣ ጥዑማት ኢኽን። ያ፣ ያ፣ ያ። ቴሌፎን ኣብያትካ ዶ ምልዓል ኣቢካ? ምልዓል ኣብኒ። እንታይ ቴሌፎን ኣብያትካ? እንተኾይኑ ድየ ልዕለካ? እንድዒ፣ እንታይ መፈይጠ ኺድ ንዓኡ ሕተትዮ። ዋ። ንዑ ተተሓቲ ዶ ደኣ ንዓኻ ዛረበካ ኣለኹ? ንዑ ባ ግደፉኒ፣ እዞም ክቱሓት ግደፉኒ፣ ባ ግደፉኒ፣ ግደፉኒ። ሓንቲ ባ ክሓተኪ። ስምዒ እስኪ። ኣይምለስን ናብቲ ዓዱ። ናበይ ዓዱ? ብዓዱ እንዲ ደሎ። ኣቲ ትቕመጠኒ ይብለኪ ኣለኹ። እሂ ደኣ ድምለስ ናብኡ። ሰላም ክረክብ ኣቲ፣ ብእውነት ሓቂ ይብለኪ ኣለኹ። እንድሕር ገንዘብ ሓጺርዎ ባዕለይ ክማወተሉ፣ ካብተን ደሞዘይ ክማወተሉ ትኪ። ዋይ ደይመስል፣ ደሓን ስቕ ጥራሕ በል። እሱስ ብመዓልቱ ከይዱ እዩ። ከይመርዓኹ፣ ኣበብኡ ከይረኣኹስ ክኸይድ ተመኒኻሉ እምበኣር። ኣቲ እዚ ምርዓውኒ እዩ። እዚ ምርዓውኒ እዩ። ዕድል ዝበሃል የብሉን። ርኢኽዮ ዶ? እታ ሓንቲ የምጽኣ፣ ይጉሕፋ። እታ ሓንቲ የምጽኣ፣ ይጉሕፋ። እታ ሓንቲ የምጽኣ፣ ይጉሕፋ። ክንደይ በጺሕና ኣለና እስኪ? ኣንቲ ሕያዋይ ኮይኑ ጥዑም ኮይኑ እምበር፣ እሱ ዶ ጉሕፈን ኣሎ እዩ? እዘን ደይኮናን ጠጥዒሞንኦ ዝኸዳ ዘለዋ። ኣንቲ መን እዩ ጥዑም? ሓይሎም ሓወይከ? ዋ፣ ጋንጊስተርስ ጥዑም እዩ? ግደፍ። ኣብ ቅድሚኡ ግን ኣይትደግማን ኢኻ እዛ ዘረባ እዚኣ። ይብሎ እቲ፣ ይብሎ። ክንደይ ግዜ ርኢኽኒ፣ ይብሎ እየ። ካብ ሕጂ እኒኦ ኣነ መዓንጣይ ብትኽ እብለኪ ኣለኹ፣ ኣነ ነግረኪ ኣለኹ። ትብሎ። እወ፣ ትብሎ፣ ትብሎ። ርኢካ እንዴ? ክደርቀና። እንታይ እሞ ክንብል ኢና? ደሓን ሕጂ ግን ፈትነሉ። እወይ፣ ንስኻስ ዘይግድሸካ። በቃ ኣብ ኣፍ ደገ ገዛ ጸኒሕናስ ሸውሃቶም ርግጥ ነብሎም ኢልካ ጸዊዕካኒ። ኣብ ውሽጢ ብሓንሳብ እንተኾይና ኣይግደሱናን እዮም ንዓይና። ኣብዚኣ ግን ሪኦም ንሕኦም ትርክብሉ ኣለዎም። እዋይ፣ ክፍኣተ ግብሪ። ኣንታ ንስኻ እኮ ትሰርሐሉ ኔርካ ኢኻ። ብኽፋእ ዲግሪ ሰቒለ። እንታይ? ኣንታ ይሄ፣ ዋ፣ ኣንታ እስኻ ሰብኣይ ይኹንካ እምበር ይስማዓካ ኣሎ? እንታይ? ድሕሪት ገጽ ከይጠመት። ምኽንያቱ ከም ዝረኣናዮም ክፈልጡ እዮም። መን እዩ? ኖህ። ኖህ ኣበይ ኣሎ? ዝኾነ ሰብ ኣሎ ምስኡ። መን ኣሎ ምስኡ? ካሌብ እዩ ዝኸውን። ቆቢዕ ዝገበረ ድዩ? እወ። እሱ እዩ ማለት እዩ። ካሌብ እቲ ዝፈትወኒ ወዲ እኮ እዩ። እንታይ ደኣ እዚኣ ነገር ከም ዘይትፈልጥ? ሕጂ ነገር ኦኬ። ፋኪንግ ኣምላኽ። ኣታ ዓርከይ፣ እንታይ እየ ዝርኢ ዘለኹ? ከመይ ከመይ እዩ እዚ ጉዳይ? ነዚኣ እሞ እንታይ ከመይ ከመይ ክትብለኒ ኢኻ? ብዓይንኻ ደይኮንካን ትርእዮ ዘለኻ? ካብቲ ናይቲ ወዲ እስቲ ናታ ፍኹስኩስ ከማን ኣሕርቐካ። እዚ ወዲ ግን ግድን ክንረኽቦ ኣለና። እቲ ሓቂ ግድን ምእንቲ ክትፈልጦ። እታ ጥዕና ኣለካ ድዩ? እንታይ ምስኡ ዘራኽብ ኣለካ? እንታይ ትፈልጦ? እቲ ሓቂ ክትፈልጦ ተደሊኻ ንዓኣ ርኸባ እሞ ካብ ኣፋ ከኣ ስምዓዮ። እዚኣ ኸኣ ጽቡቕቲ ሓሳብ። በቃ ቁሩብ እሞ ንጸበዮ። ከምዚ ሃንደበት ዝረኸብኩዋ ኮይና ንዓ ንሓተት። ጽብቕቲ። ኣነ ከማን ንዕኡ ምረኸብኩዎ። ፈልጦ እየ ከኣ እኮ። ሊድያ ሓደ መዓልቲ ረኺባ ኣላልያትና ነይራ እያ። እምባእ። እዋ። በቃ ጽቡቕ ሓሳብ ዝዓርከይ። ኣታ ነው ዓርከይ፣ ርእየ እሞ ከተግገካ እዚ ወዲ። ኣታ እዚ ደኣ እታ ከተግገካ፣ ከተተግገካ እምበር። ሳይል ቲቲ። ኣደ። እንታይ ወሲዶ ከኣ እሞ ኣበይ ክኣቱ? ክላእ። ምዃን በቲ ሓደ ወገን ንሱ እንታይ ገይሩ? ብቐደሙ ንሕና ኢና ዘሓሒልና እምበር፣ ኣታ ዊንታ እኮ። ከመይ ማለት ዝሒልና? ማለት እሲ ዝሒልካ እታ ካሌብ ዓርከይ? ኣብ ኢድካ ከላ ሰብ መጺኡ ክወስዳስ ኬፍ መዓን። ተረጋጊ። ሕራይ። ንዓርከይ ተፈላለዩ፣ ተፈላለዩ። ካሌብ፣ ከመይ? ኣበይ ጸኒሕካ ደኣ? እንታይ ማለት? ኖ፣ ማለተይ ገዛና ዲኻ ጸኒሕካ ዋላስ ሕጂ ኢኻ ትኣቱ? ኖ፣ ንኣርሴማ ክረኽባ ኢለ እየ መጺአ። እንታይ ደኣ ኣብዚ? ስቕ ኢለ፣ ምስ ሓደ መሓዛይ ከዕልል ጸኒሐ። እቲ ምሳኺ ዝጸንሐ ወዲ ድዩ? እወ፣ ርኢኻዮ ዲኻ? ኢታ ብራዘር። ኦ፣ ኖ። ሰላም ድዩ? ከመይ? ከመይ ከ? ቤላ። እንታይ ደኣ? ናይ ደሓን ደኣ ምስ ዊንታ ጉዳይ ኣለካ ድዩ? ኣይተረዳእን። እንታይ ማለት እዩ? ማለተይ ደኣ ዊንታስ እንታይካ ስለ ዝኾነት ኢኻ ምስኣ ጸኒሕካ? ኣብዚ ሕጂ ሰዓት ኣፍቃሪት እየ። ዝመጻኻ በዓልቲ ቤተይ። እምባእ። ኣታ ክንደይ ክትደፍሩ ኢኹም? ከመይ ከመይ ዲኹም ጌርኩሞ እዚ ፍቕሪ? ጸወታ እዩ ምሽ ንዓኹም? ኖ፣ ኣነ ዘይፈልጦ ቅድሚ ሕጂ እንታይ ርክብ ነይርኩም? ይሂ። እንታይ ርክብ ነይርና ኢላትካ ዶ? ብዝኾነ ዊንታ ሰብ ኣለዋ። እዚ ትብሎ ዘለኻ ሓቂ ተኾይኑ ኸኣ ካልእ ሳዕቤን ከየምጻልካ ተጠንቀቕ። እዚ ከም ዝመጽእ ጽቡቕ ገይረ ክፈልጦ ነይረ። ብቐደሙ ጽብቕቲ ኣፍቃሪት ሒዝካ ከምኡ እዩ። ግን ኩሉ ሻዕ ኣምላኽ ኣሎ ምሳና። ሕጂ ግን ስራሕ ኣለኒ ገድፈካ። ጉዳይ ወዲ ቀሪን። ወዲ ቀሪን ዳ ተመርዖ እንተ ዝግደፍን እባ፣ ኣይተዛርብን እባ። ኣሜሪካ ተዛሪባ ትኸውን ክትብል። ኣታ ረኸስ ምኾም ናብ ከምኡ ተኸከይት እማ። ናብ ወዲ ቀሪን ዳ ከይት። ወዲ ቀሪን ደኣ እሞ በቃ 100,000 ኣብጽሑ በሉ፣ ሕሜት ክንጅምር ተኾይና እምበር ዘረባ እንዳ ዘይብሉ ስኑ ድዩ ዘለኒ እኮ ኢለ እኮ ኣነ። ስኑ ድኳ ኣለኒ ኢለ እኮ። ሕጂ እንድሕር ብዛዕባ ወዲ ቀሪን ክዛረብ ኮይነ ታብታ ትነግር። እምበር ወዲ ቀሪን ደኣ ካብታ ቀዳመይቲ ናብ ድገ ተተኣትዩ እምበር እዛ ቀዳመይቲ እሳ ቡልሽትነት ጀሚራ ውሽጢ ኤርትራ። ሕሪራካ። እዛ ዝዛረባ ዘለኹ ሓቂ ዶ ሕጂ? ሓቂ። ኣብ ውሽጢ ኤርትራ ኮይና ዘዳኸመቶ ብድሕሪ ሓዳራ ትዘውር ነበረት እያ። እሳ እያ ቀዳመይቲ ሰበይቲ። This is the fact, this is the truth. የስትበልኩም ማርያም። ኣነ ኩሉ እዚ ኣስመራ ዝኸድኩዋ እዛ 4 ወርሒ ድዩ 3 ወርሒ ዝገበርኩዋ፣ ውዕ ዓቒረ እየ ዘለኹ። ውዕ ዓቒረ እየ ዘለኹ። ኣብ ሰዓቱ ባዕሉ ክመጽእ። ሕጂ ወዲ ቀሪን ጌጋ የብሉን። ጌጉ ናይ ወዲ ቀሪን ናብዚኣ ምምርዓዉ እምበረ፣ እታ ቀዳመይቲ ሰበይቱ ኣብሪሃታ። ብህይወቱ ከሎ ከይሞተ ከሎ ኣብቲ ኣስመራ ከተሽክዖ ዝጀመረት ቀዳመይቲ እሳ እያ። ኣርእስትና ቀይርና ዝረኽስ ህዝቢ። ሓሳዊት ኣይትበል፣ ሓቂ እዛረብ። እዋ፣ ሓቂ ብሓቂ። ሕጂ ሓሳዊት ገለ ይትበላ። እዚኣ ተመርዓወቶ ሕጂ፣ እንኳዕ ተመርዓወ። ናብ ከምዚ ዝደፋፍኣቶ እታ ቀዳመይቲ ሰበይቲ ኣብ ውሽጢ ኣስመራ ከላ ተሽክዖ ነይራ። ስለዚ ሕጂ ጽቡቕ ስጉምቲ ወሲዱ። ተጸቢቑ፣ ነዊሕ ተጸቢቑ ከማን። ወዲ ቀሪን እንኳዕ ተመርዓኻ። ደሓን ግን ደለኹን። ዝደለኹን እምበረ ካልእ ኣለዎ። ሕጂ ወዲ ቀሪን ንፈትወካ እንዲና። ገለ ሰተት ኢልካ ግን ዋ ብዛዕባ እታ መጽሓፍ ሓተመት ገለ ክንብል ኢና። ግን ጠባይ ጌርካ ኣለኻ ሕጂ። ሃጎርጎት ኣንትንፍን ሃጎር ተተንኪፉ መዓት ምስጢር ከውፅእ ናቱ። ሕጂ ግን ፅቡቅ ጌርካ ኣለኻ ወዲ ቀሪነይ። በዓላ እታ ሰበይቲ ከዓ ኣብ ኣስመራ ተሽክዓካ ኔርካ፣ እንኳዕ ተመርዓኻ። በቃ እዚኣ ተመርዒዋ ዘላ ካብ ሓንቲ እንኳዕ ተመርዓወኩም መዓረይ። ፅቡቅ ከዓ ኮይና ትማልስ። 20 እንድሕር ኣቲኻ ዕድመ እንታይ ትወፀሉ ክለብ ተወዲኡ እዩ። ትኸደሉ ምስ መሓዙትካ ተወዲኡ እዩ። ጓል 20 ጓል እንድሕር ኮይና መጻኢኣ ክትሓስብ ጥራሕ እዩ ዘለዋ። ክሳብ ጓል 23 ኣነ ክለብ ዝኸይድ እንድሕር ኮይነ ዝፈቐድዎ ኣራግፅ ውዳእ እንድሕር ኮይነ ፅባሕ ንግሆ ናተይ ፍራምቲ መን ክሓስበለይ? ወዲ ወዲ ኣብ ድልዮ ክምርዖ ክእል እዩ። ጓል ግን መጻኢ ካብ 20 ዓመት ጓል መጻኢኣ ክትሓስብ ክትክእል ክእል ኣለዋ። ኣነ ደቂ 20 ምስ ኮና ክለብ ምኻድ ዝጅምራ ይመስለኒ ነይሩ። Of course፣ ብግልባጥ እተን በላሕቲ ኣብ 20 ዕድሚአን ኣብቲ ናይ 20ታት ኣብኡ እንዲ ሰብ፣ "ወዲ 21 ዓመት ንምንታይ ተግብር ኣለኻ? ገዛ ተዓጺኻ ዘይትኸይድ ክለብ ትሰርሕ ኣለኻ ምሽ? ኪድ ክለብ ተዘናጋዕ ጊሽ" ይብሉኻ። ኣብ 23፣ ካብ 20 ዘሎ ዕድሜኻ ክሳብ 25 ትሃደሉ እዩ። ቦታኻ ትፈልጠሉ እዩ። ገንዘብካ ትእክበሉ እዩ። ምስ መን ትወፅእ ትፈልጠሉ እዩ። So like ኣነ 20፣ ኦኬ፣ 20 ገይረ ኣለኹ፣ ክለብ ከይደ ኣይከይድኒ፣ እንታይ ክገብር? ስራሕ ኣለኒ፣ ትምህርቲ ኣለኒ፣ ስድራይ ከዓ ግዜ ኣለኒ። ኣብ ዝረኸብኩሉ ቤተክርስትያን እኸይድ። ኣነ ሕጂ ፐርፌክት ኮይነ ኣይኮንኩን ዝዛረብ ዘለኹ። እቲ ዘሎ ኩነታት ናይ ህይወተይ ዘሎ መንገዲ ግን ንኸምታ ንኸይከይድ መርሐኒ ኣሎ። Of course ይዘናጋዕ፣ ምስ መሓዙተይ ይፃወት፣ ይዕልል እየ፣ ሚውዚየም ይኸይድ እየ፣ ካልእ እውን ይገብር እየ። ግን ምሽ ከምዚ ፈቐዶ ከይድካ ዘይኮነስ ሃዲእካ ትሓስበሉ፣ ነንሕድካ እንታይ ንገብር ኣለና፣ ናበይ ንጠፍእ ኣለና ኢልካ ትሓስበሉ ኮይኑ ይስምዐኒ ማለት እዩ። So፣ ጽቡቕ ኣሎ። ፍቕሪ፣ ንዓ፣ ንዓ፣ ናብ ዝጥምት ከረድኣካ እዩ። ዋ፣ ብዛዕባ እንታይ? ትምህርቲ እምበር እንታይ ደኣ? ኦ፣ ትምህርቲ ከም ዘይፈቱ ምሽ ነጊረኪ። ዋ፣ መወዳእትኡ ደኣ እንታይ ክትከውን? ንሓንቲ ሃብታም ጽቡቕ ቪላታት ዘለዋ ጓል እምርዖ፣ እንታይ ገዲሸኒ ኣነ? ኣንታ ቆልዓ፣ ምስ መን ዲኻ ትውዕል ዘለኻ? ዋ፣ ኣይ ወረ ክሕቢ መዓት እንዴ። ምስ መሳቱኻ ዋዕል። ደየልካ ወረታት ኣይተምጽእ። ምሻለኪ ካብ ድኾነ ሰብ ገለ ሰብ ክዕልል ገለ ንዓኻ ሓኪየካ ገለ ድሕሪ ሰሚዐ እዝነይ ጺን እየ ደቡል። ምስማዕ ጽቡቕ እዩ። ኣይትስማዕ ኣይበልኩኻን። ግን ደድልየካ ስማዕ። ሓራይ? ንዓ ጥራሕ ቅረብ ሕጂ ተረዳእ። ደይሲ። ንዓ፣ ራያ እዚ። ኡይ! ማማ እንደ ልኢኻትኒ ነይራ። ስቕ እስከ በል፣ ንዓ ጥራሕ። ዋ፣ ኣይትሓሱ። ፍቕሪ ንዓ ኣይትሓሱ። ኣታ ንዓ። ከይደ። ፍቕሪ። መጽእ እንዲኻ። መርከብ ዝተሰርሓትሉ ምኽንያት ኣብ ውቅያኖስ ኣብ ባሕሪ እናተጓዕዘት ምስ ጸፍዒ ምስቲ በረድ ኣብኡ ክትንገላታዕ እዩ። ሕጂ ኣብ ወደብ ኮፍ እንተኢላ ግን ውሕስቲ እያ፣ ዝኾነ ይኹን ጸገም ኣየጋጥማን። እንተኾነ ግን ኣብ ወደብ ክትቅመጥ ኣይተሰርሐትን እዩ። That means ንሕና ደቂ ሰባት ኣብዚ ገጽ ምድሪ ዘለና ድማ ምስቲ ኣብ ህይወት ዘሎ ብድሆ ቃንዛ ምስኡ ተራጺምና ንቕድሚት ወፂና ዝሓሸ ህይወት ንኽንነብርን ዝሓሸ እዩ ንብሎ ነገር ንኽንረክብን እዩ። ካልእ ዋላ ሓንቲ ምኽንያት የብሉን። ኣነ ከምዚ ኮይነ ዕድል ኣይገበርኩን፣ ኣቦይ ብህይወት ዘየለ፣ ዘኽታም ኮይነ፣ እንታይ ደስ ኣቢሎስ ገለ ትብል እንተለኻ፣ ብጻይ ቅኑዕ ብጃፓን እንታይ ትብል ኣለኻ? ኣብ ወደብ ኣቐምጡኒ። ኣብ ወደብ ክትቅመጥ ኣይስራሕኻን። ትኣቱ ምስቲ ውቅያኖስ፣ ትኣቱ ምስቲ ሻርክ፣ ምስቲ በረድ ኣብኡ ትንገላታዕ። ሃብቲ ርኽበትን ፈላለ እዩ። ስእነትን ድኽነትን ፈላለ እዩ። ድኽነት ናይ ኣተሓሳስባ ጸገም እዩ። ሃብቲ ኸኣ እንታይ እዩ? ናይ ኣተሓሳስባ ጸጋ እዩ። ርኽበትን ስእነትን ግን ቁጠባ ይመጽእ ይኸይድ፣ ሰርኩላር እዩ። ጽባሕ ናባኻ ይመጽእ፣ ድሕሪ ጽባሕ ናባይ ይመጽእ። ነይሩካ ትስእን፣ ነይርዎ ይረክብ። ዝዓበየ ዓወት ግን ኣዛዊርካ ናይ ዓለም ምፍላጥ እዩ። እዚ ካብቲ ቀንዲ ኣብ ዓለም ዝጽላእ ባህርያት እንታይ እዩ ኢልካ እንድሕር ነጊርካኒ፣ ሕስድና እዩ። ሕስድና እቲ ዝኸፍአ፣ ምስ ሰብ ከልግበካ ኣይክእል። ስድራኻ ብጽቡቕ ክነብሩ ይኽእሉ። ንስኻ ቀሲንካ ኣይትነብር። ጽቡቕ ዘረባ ይመጸልካ። ጽቡቕ ሰብ ስግናይ ኮይኑ ይረኣየካ። ጽቡቕ መርዓስ ደስ ኣይብለካን። ንሰብሲ ኣይቅየመሉን እየ። ሕማቕ ኣይስምዓንን እዩ። እንድሕር ተሰሚዓትኒ ኸኣ፣ ሽዓ የዛርቦን ጽባሒቱ እውን ይዛረቦ። ዓው ዓው ኢለ ዝዛረቦ ገለስ፣ ከምዚ ክትገብር ኣይነበረካን፣ ንስኻ መን ኢኻ ገለ መልታት ብቴክስት ድየ፣ ብሞባይል ደዊለ ድየ፣ ወይ ብኣካል ድየ ገለ ረኺበ የዘራርቦ። ወይ ከኣ ብኣካል ማለት እዩ። ገለ ዝኾነ ነገር፣ ዝኾነ ምሳይ ዝሓድር ዝቕኒ ዓመታት ድገብር ቂምታ ድበሃል የብለይ። ዝኾነ ነገር ከኣ ኣይስምዓንን እዩ። ኣይ ሰባት ብዝኾነ ነገር ብምባሎም ከኣ እንድዒ ከምዚ ኣይሕዝን እዩ ዝርእሰይ። ከምኡ እየ ነይረ ማለት፣ ዘማዕበልክዎ ገለ ኣይኮነን። ምሽ ሰብ ብድለካ ገለ መደታት ብዙሕ ነገር እንዲና ርኢና። ግን ዋላ ሓንቲ ነገር ኣብዚኣ ዘይትቕመጥ፣ በዚኣ መጸ በዚኣ ትወጽእ። ሎማዓንቲ ፖሊስ ዩጋንዳን መንግስቲ ዩጋንዳን ከም ዘውፅኦ መሰረት እንተ ደኣ ኮይኑ፣ ኣብ ውሽጢ ዩጋንዳ ሓደ ዓቢ ሓደጋ ኣጋጢሙ ውዒሉ። እዚ ዘጋጠመ ናይ ባስ ሓደጋ ድማ ከባቢ ንልዕሊ 60 ሰብን ልዕሊኡን ዝኸውን ህይወት ሰብ ከም ዝወሰደ እውን ተፈሊጡ። እዚ ካብ ካምፓላ ናብ ጉሉ ዝወስድ ሃይወይ ህይወት 63 ሰባት ቀዚፉ ዝርከብ ዘሎ ኣብዛ ሎማዓንቲ ዕለት፣ ሎሚ ፋዱስን ረብዕን ኣብ ኪታሌባ ቪሌጅ ከም ዘጋጠመ እውን ተፈሊጡ ኣሎ። እዚ ኣብ መንጎ ክልተ ባሳት ዘጋጠመ ሓደጋ ኦቨርቴክ እናገበሩ ክልቲኦም ከለዉ ዝተራኸቡሉ ማለት እዩ። ሓደ ኦቨርቴክ ገይሩ ክሓልፍ ሓሲቡ፣ በንጻሩ ዳይሬክሽን ዝመጸ ሰብ እውን ኦቨርቴክ ገይሩ ክሓልፍ ኣብ ዝፈተኑሉ ግዜ ክልቲኦም ከም ዝተጋጨውን፣ እሱ ጥራይ ዘይኮነ ድማ ኣዝዩ ብዙሕ ሰብ እውን ኢንጁር ኮይኑ ከም ዘሎ እውን ተፈሊጡ ማለት እዩ። እዚ ድማ ናይዚ ዓመት እዚ ይኹን ነዚ ዝሓለፈ ዓመታት ካብቲ ዝኸፍአ ሓደጋ ተባሂሉ ተጠቒሱ ዘሎ ኣብ ውሽጢ ዩጋንዳ እዩ። ተወሳኺ ዝተፈላለዩ ምንጭታት ኣብ ውሽጢ ዩጋንዳ ከም ዘምጽዎ ዘለዉ መሰረት እንተ ደኣ ኮይኑ፣ ነዞም ሓደጋ ዘጋጠሞም ወይ ህይወቶም ዝሓለፉ ወለዶም 5 ሚልዮን ዩጋንዳ ሽሊንግ፣ ከምኡ ድማ ነቶም ሓደጋ ኣጋጢምዎም ቁስሊ ሒዞም ኣብ ሰዓት እዚ ቆሲሎም ዝርከቡ ዘለዉ ድማ 1 ሚልዮን ዩጋንዳ ሽሊንግ ፕሬዚደንት ናይ ሃገረ ዩጋንዳ ዩዌሪ ሙሴቪኒ ክወሃቦም ከም ዝኣዘዘ ተገሊጹ። ከይብሉኻት ሰላም። ተረጋጊዐን ሂለ ነገራት። ኧረ። ኣትኸላ። ርና ዓድነ ንስኻ ማርያምን። ማርገሬትን ትብዚ ጠቃሊፈ እዚ። እንታይ ኾንካ? ገና ዘርኢ ድብለከኒ። ስጋመ እንታይ ገይረ ዘርእ ዘለኹ ኣነ ወላዲተይ። ገዲፈ ቃቲ ኣነ። መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ። ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርናን። በስመ ኣብ ኢልና ኢና እንጀራ ንበልዕ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ። ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን። ኣታ ግደፉ እንዶ ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ እንዶ። እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ።